سلام كبرات تخطاتلتي خمي تقنيو زينا مزيهتيو زينا مزيهت عمنا لما عند مدبنا خاخم لموت كل ترستي تلكم كاربي تقدم يا رستي ببزحي تخطاتلتنا زقات ممزر شجر كم ميجرا فركت كوينو الصغاء ميجرا فركت حجزة تأتاتو زلو ويون دحري التماليس زريا زلو قداي ناي اكسكلوجن كلوز بحال زعبا أبجبن تساتيفكم ويك أبجبن استفدتكم اللي بوتان يركم زبل قداي حدا كوينو اتخالاي قداي كا بوليس ناي شودن بزعبا ناي باسبورتن تاسيران زملكت ذهبوا حبريتا انتاي كجبركم زلون ناي متصباي جيزي خاخنديكم زلون زملكت ذهبوا حبريتا لو سغلتيو نابعهم كنبلينا سناي مكزتا ابت قدامي رأستنا ازيو بزحيق زلو قصري كان محجي عقبة حتيتو فقاد وسيدو زنبره ابت فقاد زوصدلو جيزي مجمريا وارديا نيره مكتتال دوات نيره أبال زوا نيره جلز بالستفال عليه نتبتات أمو أب سربيتات بوليس جلزيتات زنبره سب بنفسه ولا سو جبن أيجبر أبتسو زنبره بوتا جبن يجبر سلزنبره أب جبن زجبره بوتا تسرح سلزنبركا ولا سقى جبن أيتفتح أب جبن زفت أمو زنبره بوتا سلزنبركا ترح exclusion clause بحاله exclusion clause انتايو أبتنا جنبا وعل حدث عند حردا أبدل زفت أمو اللي خباب نيرو ويون بدل فتسيمو እዚ ሰብ እዚ በዳላይን ተበዳላይን ብኩሉ ዕቁባ ክወሃቦ ስለዘይክእል እቲ በዳላይ ካብቲ ተበዳላይ ፈሊኻ ናይ ዕቁባ መሰል ትኽልክሎ ማለት እዩ እዚ ኣብ ሃገሮም ዘሎ ኩነታት ሕጂ ክንመልሶም ኣይንኽእል ኢና ብምባል ናይ 12 ወርሒ ዝፍልልይ እዚ ኣስተውዕልዎ ግቡእ ፕሮቴክሽን ዝወስድ ሰብ ግቡእ ፕሮቴክሽን ዝወስድ ሰብ ፕሮቴክሽን እዚ ሬፊጂ ስታተስ ዝበሃል እቲ ቅድሚ ሕጂ ዝገለጽናዮ ናይ 3 ዓመት ዝወሃብ ዘሎ እዩ ሕጂ ናይ ዓመት ቃላ ናይ 13 ወርሒ ትብል ኣላ እታ ናይ 13 ወርሒ ወላ ሓንቲ ፀገም የብላ ኖርማል ፈቓደ ናይ 12 ወርሒ ትበሃል ኣላ ናይ 12 ወርሒ እንተሂቦምኻ ግን እዚኣ ስክፍታ ኣላታ ምክንያቱ እስኻ ኣብ ዝተፈፀመ ገበን ኣብ ሃገርካ ኣካል ናይቲ ገበን ነርካ ኢኻ ብዝብል ናይ 12 ወርሒ ይህቡኻ ኣለዉ እዚ ከዓ ኣብ ዓድኻ ዘሎ ነገር ስጋዕ ዝቕየር እምበር ኣብዚ ክትነብር ጠቕላላ ኣይንፈቕደልካ ኢና ተመሊስካ ከይተኣቱ ናብዚ ዓዲ ዝብል ሕጊ ውሳኔ እውን ይውሰነ እዩ ከምዚ ዓይነት ውሳኔ እንድሕር ዳ መፂኩም ኩሉ ዝግበር ጌርኩም ክትካትዑ ይግባእ ኣካል ናቱ ከቢድ ገበን እዩ እዚ ካብቶም ፈፀምቲ ፈልዩ ዘይርኢ እዩ ኣብ ሃገርና ዝተፈፀሙ ገበናት ኣንጻር ሰብኣውነት እንተለዉ ኣካል ናቶም ክትከውን ማለት ብጣዕሚ ዓብ ገበን እዩ ነዚ ኣካሉ ከይትኸውን ከዓኒ ምናልባት ቅድሚ ሕጂ እውን ሓቢረ ነይረ እቶም ከምኡ ዝኾንኩም ሰባት ተጫነው ተጣራነፉ ጥርንፍ ኢልኩም ወከልቲ ጌርኩም ምስ መንግስቲ ተዘራረቡ እንታይ ማለት እዩ እዚ ዴፊኒሽን ናትኩም እዚ ኣገባብ ትትግብርዎ ዘለኹም ስልክዕ ኣይኮነን ምክንያቱ እቲ ናይ ኤርትራ ክውንነት ኣረዲእካ እንድሕር ዳ እዛ ጉዳይ እዚኣ ዘይጌርኩማ ንሂወትኩም ሓደገኛ ምዃኑ ኣእሚንኩም እዚ ጉዳይ እዚ ዳግመ ረኣያ ክረግበሮ ክትሓቱ ናብ ተዛሪብካ ተኣኪብካ ከተስማዓሉ ትኽእል ሕብረተሰብ መፂና ስለ ዘለና በብውልቅኻ ትርጉም የብሉን ምክንያቱ ሃንድሌ ጋር ኣለካ እሱ ከዓ ዝተዋህቦ መምርሒ ጥራሕ እዩ ዝትግበር ነቶም ፖሊሲ ሜከርስ ነቶም ሕጊ ዝሕንፅፁ ነቶም እዚ ይኹን እዚ ኣይኹን ድብሉ ንዖም ክትረኽቦም ተኾንካ ከዓ ተጠርኒፍካ ወከልቲ ክትገብር ኣለካ በብውልቅኹም ክትከድዎ ትኽእሉ ርሕቀት ክትከዱ ትኽእሉ ኢኹም ግን ከተእምንዎ ዘሎ ተኽእሎ ቁርብ ክብድ ክብል እዩ ስለዚ ነዚ ኢለ ቅድሚ ሕጂ ብተደጋጋሚ ኣቕሪበ እየ ሕጂ ግን እንዳበዝሐ መፅእ ኣሎ ወላ ከምዚ ደቂ ኣንስትዮ የብሉ ደቂ ተባዕትዮ የብሉ ሲ ኣብ ከምዚ ኣባል ነርካ ኢኻ ዋርድያ ወፅየ ነይረ ትብል ተላታ ቫክት ጥራሕ ወፅየ ነይረ ተልካ እዚኣ ባዕላ ሓደጋ ትኸውን ኣላ ስለዚ እንታይ ማለት እዩ እዚ ነቲ መንግስቲ ተኣኪብካ እንታይ ማለትኩም እዩ ወታደር ዘይነበረ ካብ 18 ስጋ 55 ወዲ ተባዕታይ ስጋ 45 ጓል ኣንስተይቲ ባዕሎም ብዝብልዎ መሰረት ወታደር ዘይነበረ የለ ወታደር ነይሩ ከዓ ዋርድያ ውፃእ ተባሂሉ ከዓ ብዝብል የለ እንታይ ይብልዎ ነቲ ሰብ ዋርድያ ኮለካ ዝሃድም ሰብ ትትረክብ እንታይ ትገብር ብሎ ሒዘ የረክቦን መንግስቲ እሞ መንግስትኻ ህዝቢ ከም ዘሳቕ ሰብ ከም ዘሳቕ ትፈልጥ እንዲኻ ናብ ሰብ ዘሳቕ ስርዓት ስለ ዘረከብካ ንስኻ እውን ተሓባባሪ ኢኻ ባላ ኣብታ ሞመንት እቲኣ እንታይ ኢኻ ሞ ክትገብር ዘለካ እንታይ ዝብል ኣሎ ሃጓፋቡ እንድሕር ዳ እቲ ተግባር እቲ ንዓኻ ንሂወትካ ሓደገኛ ኮይኑ ግን ከተእምን ኣለካ እንታይ ማለት ክትሞት ሞትካ ክትእምን ብናይ መንገዲ ይኽእመን ማለት እዩ ተኣኪቡ ኮሚቴ ጌርካ ከድካ ንዖም እንታይ ማለት እዩ ኣብርሁልና ከመይ ይኸውን ማለት ሓደ ሰብዚ ንሂወቱ ሓደገኛ እንተኮይኑ ተግባር ተገይርዎ أو اختار فيه هو تحدينا سلزقنا أنت زي جيروا خاني إذا تبلوا هذا اللهم زي أصعبين تمتزعلا سلزن تاي مالي
بجبو انت خيدنا كل تقدم حج فقاد زوسدون سحيبهم سلازي كالمبر زي قلنا زوسد سب سحيبهم زي قلنا تمخل كلوا معناتي بس حج زبلو دلو سلازي عجا يخون على تي مهابن زي مهابن نزغ اني كم دادا قام زبلو معناتي ابت حقنا جنيفا انت يزبل well grounded fear of persecutions اللي هو عقب ازركب يزبل تاي مالتيو رؤي زخونه حدقه ناي جهست اب نفسه خفصم كم زخاله كرئ له فقد كوسد سبي زبل حجي كنسي يكون ات ويل انفورمد زخونه سبي دوسد وارديا نيرو وارديا نوركون زبله بوليس نيرو بوليس اي نوركون زبله እንዳወሰደስ مو ልክዕ ዝተዛረበ ሰብ ከመይ ገይሩ እዩ ሞ ናብዚ ኩሉ ሓደጋ ከኣቱ ስለዚ እዚ ጉዳይ እዚ ክብድ ይብል ኣሎ ይበዝሕ ኣሎ ኣዝዮም ብዙሓት ነዚ ዝምልከት ኣብ ሰሙን እዚ ዘውፅዎ ኣለዎ ሜግራፎን ስፈርከት ንብሙልኦም ዩክሬናውያን ክትመፁ ከለኹም ዝረኣኹሞ ግፍዒ ዝተፈፀመ ግፍዒ እንተሎ ቀልጢፍኩም ንፖሊስ ሓብሩ ኣብቲ መስርሕቲ ኢድ ዝነበሮም ወይ እውን ጥርጡራት ገለ እንተለዉ ሓብሩ ነዚ ኣጥቢቆም ሒዞሞ ስለ ዘለዉ ሕጂ ዜግነት ሓቲትካስ ካብ እንዳ ዜግነት ኣውፅኦም ጉዳይካ ናብ ፍቓድካ ምስሓብ ይወስድዎ ኣለዉ ከከምዚ እንዳኾነ ከሎ እንታይ እሞ በብውልቂ ዝኸይድ ኣብ ከምዚ ዓይነት ሽግር ዘየለ ዜግነቱ ዝወሰደ ድላይ እንተበለ ፀገም የለ እቲ ኣብኡ ደይበፅሐ ሰብ ግን ጠርንፍ ኢሉ እቶም ልዕሊ 89 ሰባት ኣለዉ ከምዚ ዝኾነ ሕጂ ኣብ ሓደ መፅኦም ደይተኣቃቐቡ ወከልቲ ገይሮም ደይዛረቡ ምስ መንግስቲ ምክንያቱ ርዱ ኣብዚ ክንዲ ዝፀንሑ ፀኒሖም ዳሕራይ ክምለሱ እዮም ካብዚ ዓዲ ውፅልና ዝብል ውሳነ እዩ ዘለዎ ግን ሕጂ ተሰዲድናኩም ንስኹም ከማን በቲ ዘሎ መንግስቲ ክትብደሉ ስለትኽእሉ ስጋዕቲ ዘሎ መንግስቲ ዝኸይድ ኣብዚኣ ክነፅንሓኩም ኢና እዮም ድብሎም ዘሎ ስለዚ ነዚ ብግምት ኣእቲኹም ኣተናተይ መኽሪ እንታይ እዩ ዘሎ ነዚ ብግምት ኣእቲኹም ተጣራኒፍኩም መስቶም ዝምልከቶም ወሰንቲ ኣካላት ኣኼባ ጌርኩም እንታይ ናሞ ክንገብር ነርና እንታይ ኢና ክንገብር ዝድለ ከመይ ክንገብር ኣለና ኢልካ ምዝርራብ ዘድሊ ኮይኑ ረኣየኒ እዚ እንዳበዝሐ ኸይድ ኣሎ ገና ዜግነት ኣመልኪቶም ዘለዉ ሰባት ኣገልግሎት ዝነበሩ ኣበናይ ብርጌድ ኣበናይ በጠሎኒ ኣበናይ ዝነርካ ዝብልዎ ዘለዉ ኣብኡ ተገይሩ ዝበሃል ገበናት ምዝህሉ ንዕኡ ንምፅራይን ካብቲ ትህቦ መልሲ ከዓኒ ተመሊሶም ካልእ ሕቶታት እንዳምፁ ንምኻድ ስለዚ ብከምኡ ሰብ ክመፅእ ከሎ ፕሮቶኮል መጀመርያ ዝበሎ ከምቲ ዝበልና ሃቡና ኢሉ ርኡ ኣንቢቡ ነዊሕ ግዜ ስለ ዝሓለፈ እቲ ቀደም ዝበሎን ሕጂ ዝበሎን ሕደ ኸውን እንተዘይኮይኑ ግን ተመሊሶም ካልእ ኢንተርቪው ጠርጠራን ስለ ዝመፅእ ነዚ ጉዳይ እዚ ጥራሕ ከዓ ኣይኮነን ናይ ብሓቂ ገበን ዝገበሩ ንፈልጦም ሰባት ከዓ ገርም እዩ ሓደ ግዜ ሕጂ ቀረባ ግዜ ጀርመን መፂሎ ዝበሉኒ ሓደ ካብቶም ላዕለዎት ሓለፍቲ ዝነበሩ ኣለዉ ኣብኡ ኮፍ ዝበለ ብሕክምና ገለ ኢሎም ከምኡ ከዓ ንፈልጦም ገበን ገይሮም ዝበሃሉ ከዓ ነቲ መንግስቲ ከዓ ሓቢርካ ከዓ ምክንያቱ እሳቶም እዚኦም ንክርከቡ ክብሉ ኣብኡ ተራ ዘይነበሮም ሰባት እዮም ሽግር ዝረኽቡ ዘለዉ እሞ ነዚ ኣብ ግምት ኣእቲና ነቲ ዝመፅእ ዘሎ ሽግር ፍታሕ ክነገብር ተጠራኒፍኩም ክትከዱ ነዚ ዘድሊ ምክርታት ሓገዛት ክንገብር ድልዋት ኢና ግን እቲ በዓል ጉዳይ ተጠርኒፉ ክኸይድ ስለ ዘለዎ እዚ ከም ቀዳማይ ኣርእስቲ እቲ ካልኣይ ኣርእስቲ ሕፅር ዝበለ እዩ እሱ ከዓ እንታይ እዩ ሕጂ ሳመር ስለ ዝኾነ መገሻታት ስለ ዘሎ ፖሊስ እንታይ ዝብል ሓበሬታ ኣውፅኦም ኣለዉ ኣብ ሳመር መገሻ ትገብሩ ብፍላይ ናብ ኤውሮጳ ኣብዚ ውሽጢ ኤውሮጳ ትገይሹ ሰባት በቲ ናሽናል ኣይዲ ካርድ ክትገይሹ ስለትኽእሉ ናሽናል ኣይዲ ካርድ ከዓ 5 መዓልቲ ስለ ዝኾነ ሪጋ ዘድልዮ ፓስፖርት ንምስራሕ ፓስፖርት ንሪጋ 24 ሰሙን ኣሎ ሕጂ which is almost 6 ወርሒ ማለት እዩ ሪጋ ስለዚ ንክንዲ ዝኸይትፅበዩ ታሴራ ናሽናል ኣይዲ ካርድ ዘለኩም ብኡ ኣብ ውሽጢ ኤውሮጳ ክትገይሹ ናሽናል ኣይዲ ካርድ ዜጋ ኮንካስ በጀካታ ፓስፖርት ኣላ ናሽናል ኣይዲ ካርድ ትበሃል እሳታ ናሽናል ኣይዲ ካርድ ዘላቶም ሰባት ብኣ ክገይሹ ይኽእሉ እዮም ዝብል ሓበሬታ ፖሊስ ይብለው እዚ ዝብልሉ ዘለዎ ምክንያት ከዓ ኣዝዩ 6 ወርሒ ሪጋ ስለ ዘሎ 24 ሰሙን ናይ ፓስፖርት ንምውፃእ ሪጋ ስለ ዘሎ በቲ ናሽናል ኣይዲ ካርድ ክትገይሹ ነተባብዕ ናሽናል ኣይዲ ካርድ ንምውፃእ 5 ሰሙን ጥራሕ እዩ ዘድሊ 5 መዓልቲ ጥራሕ እዩ ዘድሊ ኢሎም ሓበሬታ ኣውፅኦም ኣለዉ እዚ ምናልባት እግረ መንገደይ ክሕብር እንድሕር እንዳኣተኻ እቲ ሪጋ እንዳተቋፃፀርካ ከይድካ ከዓ ሃንደበት ዝኽፈቱ ዕድላት ስለ ዘለዉ ኣብ ሓፂር ግዜ ክትረክብ ኢኻ ከምኡ ዝሓገዝናዮም ሰባት ነይሮም ሪጋ እንዳተፀበዩ ከለዉ ንጎ ኣቲኻ ትኸፍት ኣብ ኩሉ እቲ ከባቢታት ትደሊ ሃዋፍ ረኺብካ ንሓን ተመሪፅካ ኢኻ ኣብ ሰሙን 2 ሰሙን ኣብ ገለ ክርከብ ይከኣል እዩ እሱ ከዓ ምክትታል የድሊ እንተዘየለ ግን ኣብ ውሽጢ ኤውሮጳ ንትገይሽዎ መገሻ ብታሴራ ክትገይሹ ከም ትኽእሉ ፖሊስ ሓቢሮም ኣለዉ እዚ እንተኢለን ሎሚ ኣኽለና ኣብ ቀፃሊ ግን ከም ልሙድ ሕቶታት ተለኩም እውን ኣብ ታሕቲ ስፍሩልና ንዑ ክንምልሰልኩም ኢና ሰላም ቅንያት ኣብ ዝቕፅል ካልእ ተዛማዲ ኣርእስትታት ሒዘ ስጋዕ ንራኸብ ሰላም ቅንያት